እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ቅዱሳን፣ ከመይ ቀኒኹም? መጽናዕቲ መልእኽቲ ጳውሎስ ናብ ሰብ ኤፌሶን ኣብ ሳልሳይ ክፋል በጺሕና ኣለና። ሎም መዓልቲ ኤፌሶን ምዕራፍ 1 ካብ ቁጽሪ 15 ክሳብ 23 ዘሎ ክፍሊ ሓቢርና ክንርኢ ኢና። እግዚኣብሔር ይመስገን። እዚ ክፍሊ እዚ ኣብ 2019 መጀመርያ ኣብ ቤተ ክርስቲያን ኣካፊለዮ ስለ ዝነበርኩ ንኡ ሓቢርና ክንከታተል ክእድመኩም እየ። ሰናይ ምክትታል። ጎይታ የሱስ ይባርኩም። ስለዚ ኸኣ ኣነ እታ ብጎይታና የሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኹ፣ ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም፣ ኣዒንቲ ልብኹም በሪሁ ተስፋ ጽውኡ እንታይ ምዃኑ፣ ሃብቲ ርስቲ ክብሩን ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ሙታን ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነስ፣ ኣብ ልዕሊ ኩሉ ሹመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ከኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። ኤፌሶን ክጅምራ ከሎ ካብ ምዕራፍ 1 ቁጽሪ 3 ክሳብ 14፣ ቁጽሪ 1ን 2ን ሰላምታ እዩ። ሓደ ነዊሕ ምስጋና ንኣምላኽ ኣቕሪቡ፣ ኣብ ሰማያዊ ስፍራ ብመንፈሳዊ በረኸት ዘበለ ኩሉ ስለ ዝባረኸና ኣምላኽ ምስጋና ኣቕሪቡ። ክሳብ ቁጽሪ 14 ናይ ስላሴ ኩሉ ዓይነት ስራሕ እናዘርዘረ፣ ንናቐደም ኣቦ ቅድሚ ዘመናት ከም ዝሓረየና፣ ከም ዝመረጸና፣ ብጎይታና ብክርስቶስ ኢየሱስ ብደሙ ሕድገት ሓጢኣት ከም ዝረኸብና፣ ድማ ብመንፈስ ቅዱስ ከም ተሓተምና እናነገረ፣ ኣምላኽ ዝገበረልና ነገር እናዘርዘረ ንኣምላኽ ምስጋና ኣቕሪቡ። ብምስጋና ጀሚርዎ፣ ንኣምላኽ ብምውዳስ ጀሚርዎ። እግዚኣብሔር ኣምላኽና ይመስገን። ቀደም ዝሓረየና እግዚኣብሔር ይመስገን። ብደሙ ሕርየት ዝገበረ፣ ብደሙ ሕድገት ሓጢኣት ዝገበረ ጎይታ ስሙ ይባረክ። መንፈሱ ዝሃበና፣ መንፈሱ ኣብ ውሽጥና ዘቐመጠ እግዚኣብሔር ስሙ ንዘለኣለም ይባረክ። ክብሪ ንኣምላኽና ይኹን። እዚ ምስ በለ ግና ጳውሎስ ክጽሊ ድማ ጀሚሩ። ምኽንያቱ ቁጽሪ 3 ከም ትብል፣ እቲ በረኸት መንፈሳዊ እዩ፣ ኣብ ሰማይ እዩ። ስለዚ ኣብ ሰማይ ንዝኾነ በረኸት፣ መንፈሳዊ ድማ ንዝኾነ በረኸት ብመንፈስ ቅዱስ እንድሕር ደይ ኮይኑስ ክርድኣና ኣይክእልን። ስለዚ መንፈስ የዒንትና ከፍቶ ክገልጸልና፣ ክንርድኦ ነዚ ዝተባረኽናዮ በረኸት፣ ነቲ ዝኾንናዮ ምዃን፣ ምላኽ ንዝገበረና ነገራት ኣጸቢቕና ንኽንፈልጥ መታን ጳውሎስ እምበኣር ጸልዩ። ክጽሊ ከሎ ድማ ይነግረና፣ ኩሉ ግዜ ኣዘውቲሩ፣ ቁጽሪ 15፣ 16፣ ከየቋረጸ፣ ከየባተኸ ስሊኦም ከም ዝጽሊ ነጊሩ። ስለዚ ጳውሎስ ክጽሊ ከሎ መጀመርያ ብምስጋና ጀሚሩ። ምስጋና ዘቕረበሉ ነገር ድማ ክልተ ጉዳያት እዩ። ስለ ክልተ ነገር ሰብ ኤፌሶን ብዛዕባኹም ሰሚዐ ኣለኹ እሞ የመስግን ኣለኹ ኢሉ። እታ ሓንቲ ኣብ ክርስቶስ ኢየሱስ ዘላቶም እምነት እያ። ካልኣይ ድማ ንኹሉ ሰብ ዘለዎም ፍቕሪ እዩ። ደው በሉ እማ ሕሰብዎ። እዞም ሰባት እዚኦም ሲ ዝወድኡ እኮ እዩ ዝመስል። እምነት ኣብ ክርስቶስ ኢየሱስ ካብ ሃለው ድማ ንዝተወሰኑ ዘይኮነስ ንኹሉ ሰብ ዝኸውን ፍቕሪ ካብ ሃለዎ፣ በቃ ኣምላኽ ይመስገን ተባረኹ ተባሂሉ ዓይነት ዝውዳእ እዩ ዝመስል። ግን ጳውሎስ ኖ፣ ኖ፣ ገና ኣሎ። ገና ኣሎ። ስለ እቲ ዝተቐበልኩሞ እምነት፣ ስለ ዝተቐበልኩሞ፣ ስለ ዝበዝሓልኩም ፍቕሪ ኣምላኽ ይመስገን። ንኣምላኽ በብመዓልቱ የመስግኖ እየ። ነገር ግን ድማ ገና ካልእ ክበዝሓልኩም ዘለዎ ነገር ስለ ዘሎ ኣብ ቅድሚ እግዚኣብሔር ይጽሊ እዩ። ኣብዚኣ ትምህረና ሓንቲ ነገር ክብል እሞ ናብታ ካልኣይቲ ነጥቢ ኸይድ። ክርስትና ፕሮግረስ እዩ። በብመዓልቱ በብግዚኡ ካብ ሓደ ነገር ናብ ሓደ ነገር እናሰገርካ፣ እቲ ኣሚ ዝነበረና ነገር እቲ ጽቡቑ እናበዝሃልና ድማ ካልእ ጽቡቕ ድማ ካልእ ናይ ኣምላኽ ነገር ድማ ስለ ዘሎ ናብኡ እንዳኸድካ እንዳሰገርካ እንዳሓዝካ ምኻድ እዩ ክርስትና። ኢየሱስ ክርስቶስ ጎይታ እዩ። ሰብ ኤፌሶን መጀመርያ ክረኽቦም ከሎ እኮ ጳውሎስ ብዘይካ ናይ ዮሃንስ ጥምቀት ካልእ ነገራት እንታይ ዘይገብሩ እዮም ነይሮም? ዘይፈልጡ እዮም ነይሮም። ሕጂ ግን ካብኡ ሕልፍ ኢሎም እምነት፣ ዝምስከር እምነት፣ ንሰብ ዝንገር እምነት ኣብ ጎይታ የሱስ ክርስቶስ ተረኺቡ ኣሎ። ድማ ንኹሉ ሰብ ዝኸውን ፍቕሪ ድማ ኣብ ውሽጦም ተረኺቡ። Unfortunately ኣብ ራእይ ዮሃንስ ንኤፌሶን እንታይ ተባሂሎም ኣለዉ? ጎዲላቶም ሓንቲ ነገር። እታ ቀዳመይቲ ፍቕርኹም እንታይ ጌርኩም ኣለኹም? ሓዲግካ ኣለኻ ተባሂሉ። ኣብ ህይወትኩም ሕጂ እግዚኣብሔር ዘለማመደኩም፣ እግዚኣብሔር ዝሃበኩም ነገር ብኢየሱስ ክርስቶስ ስም ኣይተሃደግ። ዝጎድል ፍቕሪ፣ ዝጎድል እምነት፣ ዝጎድል ተስፋ፣ ዝጎድል ጸጋ በኢየሱስ ክርስቶስ ስም ኣይሃሉ። እግዚኣብሔር ኣምላኽ ይመስገን። ስለዚ ወሲኾም ሕጂ እምነት ኣለዎም፣ ድማ ንኹሉ ሰብ ዝኸውን ዝተገልጸ ፍቕሪ ኣለዎም። ጳውሎስ ግን ዝጸግብ ሰብ ስለ ዘይኮነ፣ he stretch more። ሕጂ ድማ ካልእ እውን ገና ኣሎ እሞ ክጽልየልኩም ኣለኹ ኢሉ። እና ተራ ነገር ድማ ነንመዓልቲ ደስ ክብለኒ ከሎ፣ ሓደ መዓልቲ ትዝ ክትብሉኒ ከለኹም ገለ ደይኮነስ፣ every day ብዛዕባ እዚ ነገር ነንመዓልቱ ይጽልየልኩም ኢልዎም። ኢየሱስ ክርስቶስ ጎይታ እዩ። ጥቕልል ከብላ ከለኹ ነዛ መልእኽቲ፣ ነዛ ሓሳብ እዚኣ ኣብዘን ካብ 15 ክሳብ 23 ብሓንቲ ወይ ክልተ ተን ኩለን ክብለኩም እሞ ዳሕራይ እናዘርዘርናዮ ክንከይድ። ዝጽልዮ ጸሎት ክልተ ነገር ይጽሊ ከም ዝኾነ ተዛሪቡ። መጀመርያ ክልተ ነገር ክወሃቦ፣ መንፈስ ምግላጽን መንፈስ ጥበብን። ዳሕራይ መንፈስ ምግላጽን መንፈስ ጥበብን ድማ ምስ ተዋህቦ እሞ ይብል ሽዑ። እዚ ምስ መጸ የዒንቲ ልብኹም በሪሁ ይብል። ጳውሎስ እቲ ኩሉ ክኸውን ዘለዎ ነገራት ተረዲእዎ እዩ ዝጽሊ። ዳሕራይ የዒንቲ ልብኹም ምስ በርሀ ኢሉ፣ ቀዳማይ ተስፋ ጽዋኣኹም እንታይ ከም ዝኾነ ክትፈልጡ፣ ሰለስተ ነገራት ብክትፈልጡ፣ ክትፈልጡ፣ ክትፈልጡ ተባሂለን ኣለዋ። እቲ ካልኣይ ድማ ኣብ ኩሎም ቅዱሳን ዘለኩም ሃብቲ ርስቲ ክብሩ። ሳልሳይ ድማ ህልፊ ዘለዎ ሓይሊ፣ ዓብዪ ሓይሊ፣ ነዚ ነገር እዚ ክትፈልጡ። ስለዚ ሰለስተ ነገር ንክፈልጡ እዩ ዝጽልየሎም ዘሎ። ሓደ እቲ ጻውዒቶም፣ ተስፋ ጽውኦም፣ ካልኣይ ሃብቲ ርስቲ፣ ሳልሳይ ድማ ህልፊ ዘለዎ ሓይሊ። ነዚ ክፈልጥዎ። ሕጂ እዚ ኦልረዲ ተዋሂብዎም እዩ። ኩለን ተዘርዚረን ዘለዋ ነገራት ኣብ ምዕራፍ 1 ኣብታ ዝበልኩ ምስጋኑ ኣብ ዘቕረበሉ ካብ ቁጽሪ 3 ክሳብ 14 ከም ዝተዋህበ ነጊሩ። ኦልረዲ ተዋሂቦም እዮም፣ ተቐቢሎም እዮም፣ ሂዞምዎ እዮም፣ ናቶም እዩ። ግን ሕጂ ክፈልጥዎ ደልዩ፣ የዒንቶም በሪሁስ ክርእይዎ ደልዩ። ነዚዩ ኣብ ቅድሚ እግዚኣብሔር ጳውሎስ ድንብርከኽ ድጽሊ። የዒንቲ ልቦናና እንድሕር ደይበሪሁ እንታይ ከም ዝተቐበልና፣ ኣበየናይ ቦታ ከም ዝተቐመጥና፣ ኣበየናይ ስፍራ ከም ዘለና ኣይንፈልጦ። ከምዚ ኮይኑ ይበሃል። ኣብ ሮም መሬት ጸቢብዎም፣ ከተማ ጸቢብዎም። ዳሕራይ ናብ ካልእ ከተማ ከይዶም ክነብሩ ምስ ደለዩ፣ ዳሕራይ ከተማ መስሪቶም ኣብ ካልእ ክነብሩ ክሳፍሑ ምስ ደለዩ፣ ንሓደ ዓቢ ሰብኣይ ሓቲቶሞ፣ ናብ ገለ ዓዲ ከይድናስ ጽቡቕ ዓዲ ዶ የለን? ኣጋፍሕ ኣቢልና ነነብረሉ፣ እዛ ሮምሲ ጸቢባትና ኢሉ። ዳሕራይ ናብ ናይ ሎሚ ኢስታንቡል በዚ መንገዲ እያ ተመስሪታ እዮም ዝበሃል። ናብ ምብራቕ ኣቢልኩም ኪዱ ኢልዎም። ሓንቲ ጽብቕቲ ከተማ ክትረኽቡ ኢኹም። ንእሽተይ ከተማ እያ። እታ ከተማ እዚ ኣዝያ ብጣዕሚ ጽብቕቲ እያ። ኔቸር ዝዓደለ እያ። ብኹሉ ነገራት ዝመልኣላ ከተማ እያ። ኣብኣ ከይድኩም ክትንበሩ ኢልዎም። እሞ ኣበይ እያ ዘላ? ከመይ ኢና ክንረኽባ ኢሎሞ። ብኸምዚ ዓይነት መንገዲ ክትከዱ፣ ክትከዱ፣ ክትከዱ ከለኹም ኣብ ሓንቲ ከተማ ዕዉራት ዝመልእዋ ክትርእዩ ኢኹም ኢልዎም። እታ ብዕዉር ዝተመልአት ከተማ ምስ ረኣኹም፣ ምስ ረኸብኩም፣ ንሳ ምዃና ፍለጡ ኢልዎም። ከይዶም መንገዲ ጀሚሮም። ዳሕራይ ካብ ሮም ናብ ምብራቕ ከይዶም፣ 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 ከይዶም እስታንቡል ምስ በጽሑ፣ ሓንቲ ንእሽተይ ከተማ፣ ብባህሪ፣ ብገለ፣ ብኔቸር ብጣዕሚ ዝተዓደለት ጽብቕቲ ከተማ ሪኦም። እቲ ህዝባ ስቕ ኢሉ ናብኡ ይገብር፣ ናብትን ናብትን ይብል። ንሳቶም መጺኦም ብዛዕባ ካብታ ዝነቐሉላ ጀሚሮምሲ ክሳብ ኣብዚኣ ዝበጽሑስ ከምዚ ዓይነት ዝጸበቐ ነገር ሪኦም ኣይፈልጡን። ይዘራረቡ፣ ኣታ እዚኣ ክትጽብቕ፣ ኣንታ ነዚ ባሕሪ ርኢኻዮ ዶ? ነዚ ጎቦ ከ ርኢኻዮ ዶ? እናተባሃሉስ እናተደነቑ የዕልሉ። እቲ ናይቲ ህዝቢ ናይታ ከተማ ነባሪ ግን ብዛዕባኡ ግዲ ዘይብሉ ይኣቱ ይወጽእ። ዳሕራይ ደው ኢሎም ሓደ ነገር ኣስተብሂሉ። ኣታ ኢሎም፣ እዚ ብእውር ዝተመልአት ከተማ ዝበለና ደኣ ደይ እዚኣ እንድያ። እታ ከተማ ክትጽብቕ፣ ከባቢኦም ዘሎ ነገራት ኩሉ ክጽብቕ፣ ንሳቶም ግን ብዛዕባ እቲ ዘለውዋ ከተማ፣ ዝተቐመጥዋ ዘለዉ ከተማን ቦታንሲ ፈጺሞም ዘየስተብህሉ፣ ዘይዛረቡ፣ ካብዚ ዝዓበየ ናይ እውር ከተማ የለን፣ እዚኣ ኣብዚኣ ንቀመጥ ኢሎም ኣብኡ ተቐሚጦም። ካብዚ ዝበለጽ ክብሪ የለን። ኣብ ከባቢና ዝመጽእ ዘበለ ኩሉስ እዚ እናሰምዐ ይንበር። ሃሌሉያ። እንታይ ደኣሎም ዘይተደነቑ ኣይበለና። የዒንትና ይከፈት። በኢየሱስ ክርስቶስ ስም ምድናቕ ምስጋና ነንመዓልቱ ኣብ ህይወትና ይብዛሕ። ኢየሱስ ክርስቶስ ጎይታ። ጳውሎስ እምበኣር እዚ ነገር እዚ ክፈልጡ፣ ኤክስፒሪየንስ ክገብርዎ ይጽልየሎም ኣሎ። ጳውሎስ ኩሉ ግዜ ይጽሕፍ ድማ ይጽሊ። መታን እንታይ ይመስለኩም? እቲ እምነት ከምዚ ካብ ጳውሎስ ዝተቐበልዎ ጥራይ ዘይኮነስ፣ የዒንቶም በሪሁስ ንሳቶም ብውልቆም ፐርሰናሊ ኤክስፒሪየንስ ክገብርዎ መታን። የሱስ ጎይታ እዩ። ኣሜን። ክርስትና እኮ ከምዚ እዩ። ሓደ ንድሕሪት ደይብል፣ ነቕ ደይብል፣ ባክስላይድ ደይገብር ኣማኒ ኣበይ ምስ በጽሐ መሲሉኩም? በቃ ብገዛእ ርእሱስ ኣምላኽ መን ምዃኑ እዚ ተገሊጹሉስ፣ ጸጋ እንታይ ከም ዝገበረሉ፣ ጸጋ እንታይ ከም ዝኾነ ምስ ተረድአ፣ ውጻእ ኢልኩም ካብ ቤት ኣምላኽ ድፍእዎ ኣይወጽእን። ደፊእኻ ደፊእኻ ውጻእ ኢልካዮ ተሓባቢርካ ኣይወጽእን። ምኽንያቱ ምሳኻ ዘይኮነ እቲ ጉዳይ፣ ምስኡ ከም ዝኾነ፣ እሱ ኣዒንቱ ከም ዘብርሃሉ፣ እሱ ህይወቱ ከም ዝለወጦ፣ እሱ ጸልማቱ ከም ዝገፈፎ፣ እሱ ካብ ምዉታት ከም ዘተንስኦ፣ ህያው ከም ዝገበሮ ኣጸቢቑ ስለ ዝፈልጥ። ስለዚ ጳውሎስ እዚ መንፈስ ምግላጽን መንፈስ ፍልጠትን ረኺቦም የዒንቶም በሪሁ ባዕላቶም ክረኽብዎ ክርእይዎ ደልዩ። ኢየሱስ ጎይታ እዩ። ከምዚ ኢሉ ሓደ ሰብ ብእንግሊሽ ስለ ዘንበብኩዋ ብትግርኛ ክትልወጥ ከላ ኢሉ፣ ጫማኻስ ኢሉ ካብ ሰራሂ ጫማ ትረኽቦ፣ ጁባኻ ካብ ሰፋያይ ክዳን እንታይ እዩ ዝበሃል? ቴይለር፣ ካብ ሳርቶ ትረኽቦ ኢሉ። ሃይማኖትካ ካብ ካህን ዝበሃልሲ ጌጋ እዩ። ጫማ ምናልባት ካብ ሰራሂ ጫማ ክርከብ ይከኣል። ክዳን እውን ካብቲ ሰፋያይ ክዳንሲ ክንረኽቦ ንኽእል ኢና። እምነትና ግን፣ ሃይማኖትና ግና ካብ ካህን ኣይኮንናን ረኺብናዮ፣ ካብ ባዕሉ ኢና። ብመንፈስ ቅዱስ እዩ። መንፈስ ቅዱስ ምስ ገለጸልና፣ መንፈስ ቅዱስ ምስ ኣብርሃልና ኢና። ነዚ ዶ ኣይኮነን ኣብ ዮሃንስ ምዕራፍ 4 ንሳ ነጊራቶም ዝመጹ፣ ዳሕራይ ምስ መጹ እንታይ ኢለዎ? ኖ፣ ኖ፣ ሕጂ ስቕ ስለ ዝነገርክና ኣይኮንናን፣ ባዕልና ኢየሱስ ክርስቶስ ጎይታ እዩ። ስለዚ ነፍሲ ወከፍ ሰብ ባዕሉ ኤክስፒሪየንስ ክገብሮ መታን ጳውሎስ ይጽልየሎም ኣሎ። ኢየሱስ ጎይታ እዩ። ናይ ኣዒንቲ ልብኹም ኢልዎም በሪሁ። ሕጂ ናብተን ሰለስተ ነገራት ክኸይድ እሞ ክውድእ። ቀዳማይ ዝጸልየሎም የዒንቲ ልቦም ምስ በርሀ ክፈልጥዎ ዝደሊ ነገር ተስፋ ጽውኦም። ተስፋ ኣለዎም እዞም ሰባት እዚኦም። ናብቲ ናይ መጀመርያ ናይ ክርስትና ነገር እዩ ድማ ዝመልሶም። ተስፋ ጽውኡኹም። Your calling። ጽዋዕኹም ክትፈልጡ። ብክርስቶስ ኢየሱስ ዘለና ሰባት እኮ የሕዋተይ፣ ስቕ ኢልና ተራ ሰባት ኣይኮንና። ካብዚ ኩሉ ሰብ፣ ካብዚ ኩሉ ዓለም ሞገስ፣ ጸጋ ዝረኸብና፣ ተጸዊዕና ቦግ ኣቢሉ፣ ሃሌሉያ፣ ዘምጽኣና ሰባት ኢና። ኢየሱስ ጎይታ እዩ። ኣሜን። ክረአ ከሎ ዘይመስል ክመስል ይኸውን እዩ። ነገር ግን ኣይትረሱ፣ ተስፋ ጽዋዕኹም ክትፈልጡ ይደሊ ኣለኹ። ካብዚ ኩሉ ዝጠፍእ ዘሎ ዓለምሲ ኣምላኽ ብምህረቱ፣ ኣምላኽ ብጸጉኡ ምርጽ፣ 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 ምርጽ ኣቢሉ ዘምጽኣና ሰባት ኢና። ኢየሱስ ክርስቶስ ጎይታ። ጽዋዓ ዘለና፣ ኮሊንግ ዘለና፣ ናብ ጥፍኣትን ናብ ሲኦልን በቃ ናብ ናይ ዘለኣለም ፍርድን ጥፍኣትን ከይንኸይድ መታን ኣምላኽ ብምህረቱ ኣብ ማእኸል ኣትዩ ኣብ ህይወትና ዝጸውዓና ሰባት ኢና። ቤተ ክርስቲያን ማለት እኮ ባዕላ እውን ኤክሌዥያ፣ ጽዉዓት፣ the called ones ማለት እዩ። እቲ ጉዳይ ድማ ገርመኩም፣ እታ ቃል ኣብ ምንታይ እዮም ዝጥቀሙላ ነይሮም? ሓደ መንግስቲ ክኸውን ከሎ፣ እታ ኤክሌዥያ ትበሃል፣ እታ መንግስቲ ኣብታ ግዝኣታ ከምዚ ናይ ሕጂ ካቢነ ሚኒስተር፣ ምስቲ ፕሬዚዳንት ወይ ምስቲ ፕራይም ሚኒስተር ዘመሓድሩ ሚኒስተራት ካቢነ ከቕውም ከሎስ ይመርጽ። ካቢነ ስቕ ኢልካ ኣይኮንካን። ካብዚ ኩሉ ህዝብስ፣ ካብዚ ኩሉ ሃገርሲ ምሳይ ኮይኖም፣ በቃ ሓሳባተይ ሂዞም ምሳይ ድማ ነዛ ዓዲ ከመሓድሩ ኢሉስ ይጽውዕ። ኣምላኽ ድማ ልክዕ ከምኡ ይጸውዕና። ናብዚ ክብሪ እዚ ኢና ተጸዊዕና። ኢየሱስ ክርስቶስ ጎይታ እዩ። እንታይ እዩ ጽውዓና? ወይ ድማ ንምንታይ ኢና ተጸዊዕና? ሓደ ሽዱሽተ ነገር ቀልጢፈ ክዝርዝር እሞ ናብታ ካልኣይቲ ሓሳብ ክኸይድ። ተስፋ ጽውዓና ሓደ ምስኡ ንኽንከውን እዩ ጽውዓና። እቲ ናብ ህብረት ወዱ ጎይታ የሱስ ክርስቶስ ዝጸውዓኩም ይብለና። ቀዳማይ ቆሮንጦስ ምዕራፍ 1 ቁጽሪ 9። ምስኡ ንኽንከውን ዝተጸዋዕና ሰባት ኢና። ኢለኩም እኮ ካቢነ ሚኒስተር እንተ ትበሃልሲ ፕሬዚደንት ድኣክል፣ ፕራይም ሚኒስተር ድኣክል፣ ሃገር ድመርሕ ንምስኡ ንኽትከውን ስለ ዝጸዋዕካስ how much privileged ከም ዝኾንካ ብጣዕሚ ኢኻ ትድነቕ። ንሕና ድማ ሕጂ ምስ ጎይታ፣ ምስቲ ልኡል፣ ምስቲ ንጉስ ናይ ነገስታት ክንከውን ዝተጸዋዕና ሰባት ኢና። ኢየሱስ ጎይታ እዩ። ጽዋዕና ብቕድስና እዩ፣ ድማ ንቕድስና እዩ። ብቕዱስ ኣጸዋውዓ እዩ ኣምላኽ ጸዊዑና። ኢየሱስ ክርስቶስ ጎይታ እዩ። ካብ ዓለም ፍልይ ኣቢሉና፣ ቀዲሱና። ኣምላኽ ንቕድስና እምበር ንርኽሰት ኣይጸውዓኩምን። ቀዳማይ ቆሮንቶስ፣ ሶሪ፣ ቀዳማይ ተሰሎንቄ ምዕራፍ 4 ቁጽሪ 7። ድማ ንሓርነት ኢና ተጸዊዕና። የሱስ ጎይታ እዩ። ገላትያ ምዕራፍ 5 ቁጽሪ 1፣ ኣሕዋተየ ንስኻትኩም ይብለና፣ ንሓርነት ጽዉዓት ኢኹም። ኢየሱስ ጎይታ እዩ። ንሰላም ድማ ኢና ተጸዊዕና። ሰላም ኣምላኽ ዝረኸብና ሰባት ኢና። ሰላም ከኣ ብክርስቶስ ኢየሱስ ኣብ ህይወትኩም ይግዛእ ምስ በለ፣ ነዚ ብሓደ ስጋ ተጸዊዕኹም ኢኹም ይብለና። ቆሎሴ ምዕራፍ 3 15። ጸጽቡቓቱ ኢልና እዚኣ ዶ ክንነጥራ? ግን እቲ ሓቂ ንሱ ስለ ዝኾነ፣ ምሉእ ወንጌል እውን ክንሰብኽ ስለ ዘለና፣ ንመከራ ድማ ተጸዊዕና ኢና። ጴጥሮስ ብብዙሕ መከራ ንዝሓልፉ ሰባት እዩ ደብዳቤ ጽሒፉሎም። እና መከራ ስደት ብጣዕሚ ስለ ዝበዝሐ፣ ደሓነይ ቁሩብ ኣዝለቕ ኣይበለሎምን ወይ ማለት ብብዙሕ ሽግርን መከራን ስለ ትሓልፉም ዘለኹምሲ፣ it's okay፣ ቁሩብሲ ካብቲ ስታንዳርድ ናይ ክርስትና እንተወረድኩም እውን ደሓን ኣይበለን። ኖ፣ ኖ። ሰናይ እናገበርኩም መከራ እንተተቐበልኩም፣ እዚ ኣብ ኣምላኽ እንታይ ኢልዎም? ቅቡል። ስለዚ ኢልዎም ከማን ጎይታና የሱስ ክርስቶስ ባዕሉ ኣርኣያ ሓዲጉልኩም እዩ። እሱ መከራ ኩሉ እንታይ ገበረ? ጸገበ። ስለዚ እዚ እቲ ሕጂ ብሽግር ስለ ትሓልፍ ዘለኻ፣ በዝን በዝን ስለ፣ ዋ፣ ኣንታ እስኻስ ክተሕዝን ገለ ኢሉስ ናይ ኣምላኽ ነገር ኣይወርድን። ብኹሉ መከራ ዋላ እንተሓለፍናስ ነቲ ሰናይ እናገበርና እሱ ኣርኣያና እዩ። ስለዚ ነዚ እውን ጽዉዓት ኢና። ኢየሱስ ጎይታ እዩ። ካብ ሰናይ ትጉደሉ። ሰናይ ግበሩ። ኢየሱስ ጎይታ እዩ። በቲ መከራ ምስ ሓለፍና ድማ ግን ክብሪ ኣሎ። ንኽብሪ ድማ ተጸዊዕና ኢና። ተሰሎንቄ 2:11፣ ከምቲ ትፈልጥዎ ንመንግስቲን ክብሩን ዝጸውዓኩም ኣምላኽ ይብለና። ስለዚ ጳውሎስ መንፈስ ጥበብን መንፈስ ምግላጽን ክወሃቦም ይጽልየሎም ኣሎ። ሽዑ እሞ ኢሉ የዒንቲ ልቦም ድማ ክበርህ። ሽዑ የዒንቲ ልቦም ምስ በርሐ፣ እቲ መጀመርያ ነገር ክፈልጥዎ ዝደሊ ዝጽልየሎም ዘሎስ ተስፋ ጽዉዕ። ተስፋ ከም ዘለዎም፣ ጽዉዓት ከም ዝኾኑ፣ ኮሊንግ ኣብ ህይወቶም ከም ዘሎ፣ ኣምላኽ ንሰናይ፣ ኣምላኽ ነዚ ኩሉ ዝዘርዘርናዮ ነገራት ከም ዝጸውዖም ከስተብህሉ መታን እዚ ክፈልጡ ደልዩ። ካልኣይ ድማ ጳውሎስ ዝጽልየሎም ዘሎ ሃብቲ ርስቲ ክብሩ ክፈልጡ እዩ። ክርስትያን ዓቢ ርስቲ ተዳልዩሉ እዩ። ሕጂ ርስቲ ክበሃል ከሎ መብዛሕትኡ ግዜ ናብ ኣእምሮና ዝመጽእ እቲ ካብ ኣምላኽ እንቕበሎ ዓይነት ነገራት እዩ። ኣብዚ ቦታ ግን ከምኡ ኣይመስለንን ዝብል ዘሎ። ካልእ እውን ናይ መጽሓፍ ቅዱስ ሓሳባት እንድሕር ርኢና፣ ንኣና እግዚኣብሔር ባዕሉ ርስትና። ሰብ ንሰማይ ክሓስብ ከሎስ ድረግጾ ወርቂ፣ ድቕበሎ ገለ ንብረታት ገለ፣ በቃ ዘደንቑ ነገራት እዩ ዝሓስብ። ኖ፣ ኖ፣ ኣብ ሰማይ ንኡ ንኽትድነቕ ከማን I don't know ዕድል ትረክብ። ምኽንያቱ ዘደንቕ ባዕሉ ጎይታስ ክንረኽቦ ኢና፣ ኢየሱስ ጎይታ እዩ። ስለዚ ኣምላኽ ባዕሉ እዩ ርስትና። ኢየሱስ ጎይታ እዩ። ኣሜን። እንታይ ከዘክረና ደልዩ ጳውሎስ ወይ ድማ ዘጽልየልና ዘሎ? እዚ ነገር እዚ ክርድኣና፣ ብረኺብናዮን ስኢንናዮን ዘይኮነ ሓጎስናን ህይወትናን ዝወርድን ዝድይብን፣ ኣረ መንፈስ ምግላጽን ፍልጠትን ተዋሂቡኩምሲ፣ የዒንቲ ልቦናኹም በሪሁ፣ ንኣምላኽ ባዕሉስ ከም ዝወረስኩሞ እንተ ትፈልጡ፣ ንኣምላኽ ባዕሉስ ከም ዝረኸብኩሞ እንተ ትርድኡ እናበለ እዩ ዝጽሊ ዘሎ። ኢየሱስ ጎይታ እዩ። ጴጥሮስ ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 4 ክዛረብ ከሎ ብዛዕባ እዚ ክብሪ እዚ ከምዚ ኢሉ፣ ንዘይሓልፍ ኢሉ፣ ዘይረክስ፣ ዘይጽልሙ። ከምዚ በልኩማ። እንግሊሽ ደይብላ፣ unfaded ዝኾነ ክብሪ። የሕዋተይ፣ ኣብዛ ዓለም እዚኣ ንረኽቦ ነገራት ኩሉስ ፌድ ይገብር እዩ። እታ ከባድ ትግርኛ ተጠቀሙላ እዩ፣ ትዋሙ። ፌድ ይገብር እዩ። ዝረኸብካ ሓደ ወዲ ከምዚ ኢሉ ነጊሩኒ ኣሎ። ማለት፣ ናይ ገዛእ ርእሶም ዘይሃቡ ሰባት ኣለዉ፣ ምሽ? ከምኡ እዩ። እና እንታይ ኢሉኒ? መጀመርያ መዓልቲ ኢሉኒ፣ ድገርመካ ኢሉኒ። መኪና ድገዛእኩላ መዓልቲ ከመይ ከም ዝተሓጎስኩ ክነግረካ ኣይክእልን ኢሉኒ። ወሲደ ኣብ ጽርግያ፣ ኣብ ፊት መኪና ገዛ ደው ኣቢለያ ኢሉ። ዳሕራይ ገዛ ኣትየ። ምሸት መስዩ ኣሎ እኮ። ቅድሚ ምድቃሰይ ገለስ ተንስእ ከይደ ሪአ። ኣብ መስኮት ኮይነ ሪአ። ንግሆ ይሪአ። በቃ ደስ ኢሉኒ ኢሉ። ግን ድሕሪ ዓመት ከምኡ ኣይከውን። ኣቀይደ ፌድ ይገብር። ኣብዛ ምድሪ እዚኣ ንረኽቦ ዘበለ ኩሉ ርስቲ ፌድ ዝገብር ርስቲ እዩ። ምናልባት ክሳብ ሕጂ ከም ዘለዎ ዝረኣኽዎ፣ እሱ እውን ግን ናይ ምድሪ ነገር ስለ ዝኾነ ፌድ ክገብር ከም ዝኽእል ፈሊጠ ኣለኹ። ውላድ ዝረኸብኩም ሰባት፣ ኣነ ሕጂ 2 ዓመት ክመልኦ ቁሩብ ተሪፍዎ ኣሎ። ክሳብ ሕጂ ነንመዓልቱ የደንቕ ኣሎ። በታ ናይ ኣምላኽ እያ። ፌድ ዝገብር ነገር ኣይኮነን። ግን እንደ በቲ ናይ ትግርኛ ምስላ ክሰምዕ ከለኹ፣ ቆልዓ መዓስ ይፍቶ ኢሎም። ኣፍ መዓስ ከ ይጽላእ? እ? እወ፣ ብርኪ ክወጽእ ከሎ፣ ናተይ ሰበይተይ ገለ ክብል ክጅምር ከሎስ፣ እቲ ባባ ኢሉኒ ገለ ገለ ትብሎ ዝነበርካስ ፌድ እንዳገበረ ሓሳበይ ዘይሓዞ። ኣብ ምድሪ ዝረኸብናዮን ንረኽቦን ነገር ዘበለ ኩሉስ ፌድ እንዳገበረ ዝኸይድ። ፌድ ዘይገብር ጴጥሮስ ብሰለስተ ቃላት ገይሩ ዝነገረና ግን ካብ ኣምላኽ ዝተቐበልናዮ ንቕበሎ ርስቲ እዩ። ኢየሱስ ክርስቶስ ጎይታ እዩ። እሱ ከማነይ ፌድ ኣይኮነን ዝገብር። ኣብ ዘለኣለም ንቢልዮን ዓመታት ኣመስጊንናዮ ዘይንጸግብ ንምንታይ ድዩ? ሻይን እንዳገበረ ስለ ዝኸይድ። ዘይውዳእ ብዝበለጸ መንገዲ እናበርሃልና ስለ ዝኸይድ እዩ። ኢየሱስ ክርስቶስ ጎይታ እዩ። ስለዚ ጳውሎስ ዝጸልዮ ጸሎት እዚ እዩ። መንፈስ ጥበብን መንፈስ ምግላጽን ፍልጠትን ክወሃበና፣ የዒንቲ ልቦናና በሪሁ፣ ተስፋ ጽውኡ። እዚ ድማ ምስ ቅዱሳን፣ ንሓደ ንበይንኻ ኣይኮነን፣ ንኹላህና ዝወሃብ ኣምላኽ ባዕሉ፣ እዚ ርስቲ እዚ ከም ዘሎና፣ ከም ዝረኸብና ክንፈልጥ መታን ኢየሱስ ክርስቶስ ጎይታ እዩ። የዒንቲ ልቦናና ይከፈት። የዒንቲ ልቦናና ይከፈት። ዘይሓልፍ፣ ፌድ ዘይገብር፣ ዘይጠፍእ እግዚኣብሔር ኣምላኽ ይመስገን። ርስቲ ከም ዝረኸብና በኢየሱስ ስም ይብርሃልና። ኣብ ልቢ ነፍሲ ወከፍና ብጎይታ በኢየሱስ ስም ይብራህ። ሃሌሉያ። ሳልሳይ፣ ህልፊ ዘለዎ እዩ። ዓብዪ ሓይሊ። ኣብዚኣ ጳውሎስ ግዜ ቁሩብ ወሲዱ እዩ ዘርዚሩ ገሊጹልና። ኣነ ግን ብፍጥነት ክሓልፋ እየ። ሳልሳይ፣ እዚ ኣዒንቲ ልቦናና ምስ በርሀ፣ እዚ እዩ ዝርድኣና እዩ ዝብለና ዘሎ። ህልፊ ዘለዎ፣ ኣንኮምፐረብል ዝኾነ፣ ሊሚት ዘይብሉ ናይ እግዚኣብሔር ሓይሊ ክትፈልጡ። እንታይ ዓይነት ሓይሊ እዩ ክበሃል ከሎ፣ ብሓደ ነገር እዩ ኣቐሚጥዎ። ንክርስቶስ ኢየሱስ ካብ ሙታን ዘተንስኦ ሓይሊ። ኢየሱስ ክርስቶስ ጎይታ እዩ። ተስፋ ንድሕሪት መሊሱና እዩ። ብኸመይ ዓይነት መንገዲ ኣምላክ ከም ዝጸውዓና እዩ እቲ ጻውዒትና ዘረድኣና። ርስቲ ንኣምላክ ከም ንወርሶ ናብ ቅድሚት እዩ ዝወስደና። እዚ ሓይሊ እዚ ግን ሎሚ ኣብ ናብራና፣ ኣብ ህይወትና ዝግለጽ ሓይሊ እዩ። ኢየሱስ ክርስቶስ ጎይታ እዩ። እዚ ድማ ክንፈልጦ፣ እዚ ድማ ክንርድኦ ጳውሎስ ይጽልየልና ኣሎ። ብብዙሕ ዓይነት ቃላት ገይሩ ኣብ ግሪክ ንዘለዉ ኩሎም ንሓይሊ ዝገልጹ ሲሚላር ዝኾኑ ቋንቋታት ኩሎም ተጠቂሙ። ኣብ ትግርኛ ሽመት፣ ጎይትነት፣ ስልጣን፣ ሓይሊ እንዳበለ ይጠቕሶ። ዱናሚስ፣ ኢነርጂያ፣ ካርቱስ፣ ኤክሶስ፣ ነዘን ኩለን በቃ ዘለዉ ቃላት ኩሉ እናተጠቀመስ ብኹሉ ዓይነት መንገድስ ክርእይዎ ክርድእዎ ይደልዩ ዘሎ ጳውሎስ። ከምዚ ጌርና ብሰለስተ ሕጽር ኣቢልና ክንብትን ኣቢልና ክንሪኣ ኣብቲ ውሽጢ ዘሎ እዩ። መጀመርያ ንጎይታ የሱስ ክርስቶስ ይብለና፣ ካብ ሙታን እንታይ ገይርዎ ኣሎ? ኣምላኽ ኣተንሲእዎ ኣሎ ብሓይሊ። እዚ ሓይሊ እዚ እዩ ኣባና እውን ዝተገልጸ እዩ እሞ ክንፈልጦ ዝደልየና ዘሎ። ንየሱስ እንታይ ካብ ሙታን ኣተንሲእዎ ኣሎ። ኣምላኽና ኣብ መቃብር የለን። የሱስ ጎይታ እዩ። ኣሜን። ኣምላኽና ኣብ መቃብር የሎን። ንሱ ተንሲኡ። የሱስ ጎይታ እዩ። ኣሜን። ሰብ ኩሉ ሓደ ግዜ ከይዱ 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 ሊሚት ትበሃል ነገር ኣላቶ፣ ሞት ትበሃል ትሕዞ እያ። ከምዚ ኮይኑ ኣብ 1981 ኣብ ቻይና ናይ ቡድሃ ቀደም እቲ ናቶም ናይ ኪንግ ዳይናስቲ እንከሎስ ጊፍት ተዋሂብዎ። ንቻይና ማለት እዩ፣ ነቶም ነገስታት ጊፍት ተዋሂቡ። እታ ጊፍት እንታይ እያ? ካብ መቃብር ናይ ቡድሃስ ሓንቲ ፊንገር፣ ሓንቲ ፊንገር ናቱ ኣጻብዕ፣ ካብተን ኣጻብዕሲ ሓንትስ ንንጉስ ናይ ቻይናስ ጊፍት ተባሂሉስ ተዋሂቡ ነይሩ። ኣብ 81 እዚኣ ተረኺባ ተባሂሉስ ካብ ዓለም ኩሉስ ሰብ እንዳኸደስ ናይ ቡድሃ ኣጽሚ። ሕጂ ሕሰብዎ እሞ ናይ ኢየሱስ ክርስቶስ ተረኺቡ እንተዝበሃል እኮ ንሕና ተሓጒስና ንኸደሉ ደይኮናስ፣ ዋ እምነትና የልቦን ኢና ንብል። ናትና ኣብ መቃብር የለን፣ ኣብ ሰማይ ዘሎ ኢየሱስ ጎይታ እዩ። ኣብዚ ምድሪ እዚ ከይዶም ዝዞርዎ፣ ኣብዚ ምድሪ እዚ ተረኺቡ ኢሎም ሰለብሬት ዝገብርዎ ኢየሱስ ኣይኮነን ዘሎካ። መቃብር ፈንቂሉ፣ ሞት ሒዝዎ፣ ኣጽኒዑ ክሕዞ ዘይከኣለ ኢየሱስ እዩ ዘሎካ። ኢየሱስ ጎይታ እዩ። ንሞት ስዒሩ ዝተንስአ ኢየሱስ፣ ኣብ መቃብር ዘይተረኽበ ኢየሱስ፣ ብሓይሊ መንፈስ ቅዱስ ኣምላኽ ንሓይሉ ዝገለጸሉ ካልእ ነገር የለን። ኣብ ትንሳኤ ናይ ጎይታና ኢየሱስ ክርስቶስ እዩ ሓይሊ ኣምላኽ ተገሊጹ። ኣሜን። ሃሌሉያ። በቃ እቲ ማክሲመም ሓይሊ ኣምላኽ፣ ተኣምራት ገለ ንብል ምሽ፣ ገለ ውርኪ በርሕ፣ ገለ ከውን፣ ገለ እዚ ኩሉ ኣብ ሰብ ኣብዛ ምድሪ እዚኣ ካልኦት እውን ክገብርዎ ዝኽእሉ ነገር እዩ። ሓደ ግን ማንም ገይርዎ ዘይፈልጥ፣ ክሳብ መወዳእታ እውን ክገብሮ ዘይክእል ካብ ሞት ምትንሳእ እዩ። ኢየሱስ ክርስቶስ ጎይታ እዩ። ድማ ተራ ዓይነት ምትንሳእ ዘይኮነስ ናብቲ ሓድሽ ህይወት፣ ናብ ክብሪ ህይወት ኢየሱስ ክርስቶስ ጎይታ እዩ። ካብ መቃብር ተንሲኡ። ስለዚ ጳውሎስ ነዚ ማዕለያ ዘይብሉ ሓይሊ፣ ውዝን ግን ተረድኡለይ፣ ኣብዚ ውሽጢ ክርስቶስ ኢየሱስ ንስኻትኩም ኣለኹም እዩ እቲ መልእኽቲ። ብዛዕባ ኢየሱስ ጥራይ ክነግረና ኣይኮነን። ስለዚ ንሱ ካብ ምዉታን ብሓይሊ መንፈስ ቅዱስ ተንሲኡ ኣሎ። ምዕራፍ 2 ክትከዱ ከለኹም ንስኻትኩም እውን ምስኡ ተንሲእኹም ኢኹም። ሃሌሉያ! ኢየሱስ ክርስቶስ ጎይታ እዩ። ካብ ምዉታን ብሓይሊ ምስ ክርስቶስ ኢየሱስ ተንሲእና ኢና። እንታይ ዓይነት ሓይሊ እዩ ተቐቢለ? ጎይታ ኢየሱስ ክርስቶስ ሕጂ ኣብ ምድሪ የለን፣ ኣብ ታሕቲ የለን፣ ኣብ መቃብር የለን፣ ኣብ ትሕቲ ምድሪ የለን። ንሱ ካብ ምዉታን ተንሲኡ፣ ንስኻ እውን ምስኡ ተንሲእካ። ኢየሱስ ጎይታ እዩ። ሃሌሉያ። ጳውሎስ ኣጽኒዑ ክሕዞ ዘይከኣለ እዚ ሓይሊ እዚ ክንርድኦ እዩ ዝብለና ዘሎ። ካልኣይ ኢሉና ኣብ የማን ኣቦ ብሓይሊ ምስ ተስአ ኣብ የማኑ እንታይ ገይርዎ እዩ? ኣቐሚጥዎ እዩ። የማን ናይ ሞገስ፣ የማን ናይ ሓይሊ፣ የማን ናይ ስልጣን ቦታ እዩ። ድማ ወሲዱ ኣብ የማኑ እንታይ ገይርዎ እዩ? ተቐሚጡ እዩ። ውርድ ኢሉ ድማ ኣብታ ናይ መወዳእታ ክፍሊ ንኹሉ ድማ ኣብ ትሕቲ ኣእጋሩ እንታይ ገይሩ እዩ? ኣግዚእዎ እዩ። ንሱ ርእሲ እዩ፣ ንሕና ኣካላቱ ኢና። ኩሉ ድማ ኣብ ትሕቲ ኣእጋሩ ተገዚኡ ኣሎ። እንታይ ማለት እዩ? እዚ እኮ ብዛዕባ የሱስ እናሰበኸና ብዛዕባና እዩ ድማ ውሽጢ ውሽጢ ዝነግረና። እሱ ርእሲ እዩ፣ ንኹሉ ገዚኡ ኣሎ። ኣክቹዋሊ ርእሲ ኮይኑ ድማ ንቤተ ክርስቲያን እዩ ተዋሂቡ፣ መታን ንኹሉ ክትገዝእ። ስለዚ ኣምላኽ ሕጂ ብክርስቶስ ኢየሱስ ክገዝእ ከሎስ ብቤተ ክርስቲያን በኩል ብኣይን ብኣኻትኩምን እዩ። ስለዚ ርእሱ እሱ ኮይኑ ኣካል ድማ ንሕና ኢና። ጸላይ ድማ ኣብ ትሕቲ እግርና ተገዚኡ ኣሎ። ኢየሱስ ክርስቶስ ጎይታ እዩ። ስለዚ እዚ ሓይሊ እዚ ኢና ተቐቢልና። እንደው ልማድ ኮይኑ ክንጽሊ ከለና እስኪ ተቃውሞ ክበሃል ከሎ ካብ ላዕሊ ከም ዝወርድ በኢየሱስ ገለ ንብሎ እምበር እሱ እኮ ዘሎ ኣብዚ። ኣሜን። ሃሌሉያ። ዝወርድ የለን። ወሪዱ ተፈጥፊጡ ኣብ እግርኻ ተገዚኡ ኢየሱስ ክርስቶስ ጎይታ እዩ። እስኪ ኣንሳ ከምዚ ጌርኩም። ኣሜን። ሃሌሉያ። እግር፣ ሃሌሉያ። ኣብ 2019 ጸላኢኹም ዘበለ በኢየሱስ ስም ይንቀጥቀጥ። ኣብ ትሕቲ ኣእጋርኩም ይንቀጥቀጥ። በኢየሱስ ስም ነንመዓልቱ ዝትንስእ ቀድቀዲሙ ኣምላኽ ይቐጥቅጠልኩም። በኢየሱስ ክርስቶስ ስም ይውደቅ። በኢየሱስ ስም ይጨበጥ። እንዳረገጽኩሞ ኺዱ። በኢየሱስ ስም ዝሕዘኩም ኣይሃሉ። በኢየሱስ ስም ዝሕዘኩም ኣይሃሉ። እንዳጨፍለቅኩሞ፣ እንዳረገጽኩሞ፣ እንዳቐጥቀጥኩሞ በኢየሱስ ክርስቶስ ስም ኪዱ። ስለዚ ንሱ ይብለና ኣሎ፣ ካብ ምዉታን ተንሲኡ፣ ብሓይሊ ኣምላኽ ተንሲኡ፣ ኣብ የማን ኣቦ ተቐሚጡ፣ ንኹሉ ድማ ተገዚኡ ኣሎ። ኢየሱስ ክርስቶስ ጎይታ እዩ። ሃሌሉያ። ድማ ሳልሳይ ከምዚ ኢሉና ኣሎ። ኣብዛ ዓለም እዚኣ ጥራይ ዘይኮነ፣ ኣብታ ትመጽእ ዘላ ዓለም እውን እዩ። እዚ ጎይታ ገይሩ ንኹሉ ሹመት፣ ንኹሉ ሓይሊ፣ ንኹሉ ስልጣን ዘርኣሶ። ንሕና ሰባት ሊሚትድ ኢና ብግዜ። ኣብዛ ምድሪ እዚኣ በቃ ማንም ሰብ ካብታ ክሞተላ ክሓልፈላ ዝኽእል ግዜስ ኤክስቴንድ ክገብራ እኳ ኣይክእልን። በታ ዝተቖርጸት መዓልቲ ኩሉ ሰብ ሊሚትድ እዩ ከያደ። እቲ ዋና ነገር፣ እቲ ቁም ነገር ምስ ጎይታ ኮይንካ ናይ ዘለኣለም ህይወት ምውራስ እምበር ከያዳ ኢና ኩላትና። ብግዜስ ሊሚትድ ኢና። ኣምላኽና ግና ይብለና ኣሎ ጳውሎስ፣ ኣብዛ ዓለም እዚኣ ጥራይ ኣይኮነን፣ ኣብታ ትመጽእ ዘላ ዓለም እውን ንሱ፣ ሃሌሉያ፣ ኢየሱስ ክርስቶስ ጎይታ እዩ። ሊሚትድ ኣይኮነን። ኣብ ምድሪ ዘሎ ኢየሱስ ክርስቶስ ዝመጸ፣ ኣብ ወንጌላት ዝተገልጸ ጎይታና ኢየሱስ ክርስቶስ ረኣይዎ፣ ሰብ ኮይኑ እንዲመጽኡ ጠሚ፣ ዝበልዕ፣ ሰቲ፣ ገለ ብሰይጣን እውን ይፍተን። ንኹሉስ ኣርዩ እንታይ ገይርዎ? ንኹሉ ኣርዩስ ናይ መንግስታት ኩሉስ ኣርይዎ ኣብ ቅድሚኡስ ተሰገድካለይ ንዓይ እንተምለካንስ ንኹሉ ክህበካ። ሕጂ ግና ኣምላኽና ብሓይሊ ካብ ሙታን ተንሲኡ ኣብ ልዕሊ ኩሉ ሰልጢኑ ምንም ዓይነት ነገር ክሕዞ ኣብ ዘይብሉ ኣብዛ ዓለም ኣብታ ትመጽእ ኣብ ኩሉ ዝገዝአ እዩ። ሰይጣን ንባዕሉ ሊሚት ኣለዎ። ሓደ መዓልቲ ደረት ኣለዎ። ሓደ መዓልቲ ክእሰር። እዚ ሕጂ ዘዕገርግር ዘሎ ሰይጣን ክእሰር። ክእሰር ከሎ ከማን ራእይ ዮሃንስ ክነግረና ከሎ፣ ኣታ መላእኽቲ ተሓባቢርኩም ኑ፣ በዓል ሚካኤል፣ ገብርኤል ገለ ተባሂሎም ተጸዋዊኦም ዘይኮነስ፣ ሓደ መልኣኽ መጺኡ ከም ደርሆ እስር ከብሎ ኢየሱስ ጎይታ እዩ። ቁሩብ ግዜ ድማ ክፍታሕ ይብለና፣ ክፍታሕ እዩ፣ ዳሕራይ ድማ መሊሱ ናብቲ ባሕሪ ሓደ መልኣኽ ድርብይ ከብሎ እዩ። ሊሚት ኣለዎ። ሊሚት ዘለዎ ጸላኢ እዩ። ሊሚት ዘለዎ እዩ ሰይጣን። ኣምላኽና ግና ሊሚት ዘይብሉ፣ ዓቐን ዘይብሉ፣ ግዜ ዘይድርቶ ኢየሱስ ክርስቶስ ጎይታ እዩ። ኣምላክካ እዚ እዩ። ኣምላኪ እዚ እዩ። ስለዚ እዚ ሓይሊ እዚ፣ እዚ ብክርስቶስ ኢየሱስ፣ ንክርስቶስ ኢየሱስ ካብ ሞት ዘተንስኦ፣ ኣብ ሰማይ ድማ ዘቐመጦ እዚ ሓይሊ እዚ ኣባኻትኩም ከም ዘሎስ ፍለጡ እዩ ዝብል። እዚ ኢለ ክውድእ። እግርግር ስለ ዝተገብረ ይመስለና ሓደ ግዜ ኣምላኽ ዝዘርብ። እዚ ናይ ትንሳኤ ሓይሊ ስኢልኩም ዘሎ። ምስ ናትካ ምውንጫር፣ ምስ ናትካ በቃ ገለ ነገር ምዃን ኣይኮነን። ስኢሉ ሲምፕሊ እዚ መንፈስ እዚ፣ እዚ ሓይሊ እዚ በቃ ከም ዘለዎ ዝሰርሕ ደኣ እዩ። ትንሳኤ እኮ ኢና ተነጊሩና። ትንሳኤ ከመይ ድዩ ኮይኑ? ኢየሱስ ኣብ መቓብር የእትዮሞ ብጨርቂ ተጠቕሊሉ እንከሎስ፣ ሓለውቲ ድማ ብደገ እናሃለውስ፣ ንሱ ግን ካብቲ ዝተጠቕለለሉ ጨርቅስ ሙሉቕ ኢሉስ ወፂኡ። ካብቲ እምኒ እውን እኮ እምኒ እውን ኣይሓዞ። ዳሕራይ ዝተገላበጠ ገለገለ ኣይምሰልኩም። ዳሕራይ እዩ መቃብሩ ባዶ ከም ዝኾነ ንደቀ መዛሙርቱ ክርእዩ እምበር፣ ንሱስ ነቲ እምኒ ከማን ኣይሓዞን፣ ቦለኽ ኢሉ ይወፅኡ። ምንም ድምፂ ዘይብሉስ፣ ሃለውቱ እናሃለዉ ገለገለ እንዳገበሩስ፣ ንሱ ግን ብሃይሊ ናይ ኣምላኽ ተንሲኡ። ስለዚ እዚ መንፈስ እዚ፣ እዚ ሃይሊ እዚ ኣብ ህይወትካ፣ ኣብ ህይወትኪ ድሰርሕ ኢየሱስ ክርስቶስ ጎይታ እዩ። ስለዚ ሎም መዓልቲ ማንኛውም ዓይነት ነገር ኣብ ህይወትና ዝኸብደናን ዝህዘና፣ እዚ መንፈስ እዚ ከም ዝተቐበልና፣ እዚ ንክርስቶስ ኢየሱስ ካብ ሙታን ዘተንስኦ ሊሚትድ ዘይኮነ፣ ዘይዕቀን፣ ሕልፊ ማለት እንታይ ማለት እዩ? ሕልፊ ምሽ? በቃ ዝተትረፍረፈ ነገር እዩ፣ ሓቂ። እዚ ዝተትረፍረፈ ሓይሊ ኣብ ህይወትኩም ይስራሕ፣ ኣብ ህይወትኩም ይንቀሳቐስ። ሓደ ግዜ ግና እንታይ የድልዮ መስለኩም? ከምዚ ጳውሎስ ዝጸለዮ ጸሎት ከለካስ ምሳኻ ከም ዘሎ ዘይትርድኣሉ ግዜ ስለ ዘሎ። እዚኣ ክብለኩም ክውድእ። ብቐዳማይ ምሳሕ ኣብ ዝነበሮ ግዜ፣ ናይ ሕብረት ግዜ፣ ገዛና ሓደ ሓዊ ቴሌፎኑ ጠፊኣ። ሕጂ ቴሌፎኑ ምስ ጠፍአት ንደልያ፣ ንደውል እንዶ ኢለ። ኣይጠፍአትን ዶ ድምፃ ገለ ኢለዮስ፣ ኣይጠፍአትን ኢሉ። ዳሕራይ እንተደወልናስ፣ ኣነ እየ ዝድውል ድማ ብናተይ ቴሌፎን ገይረ ደውለ። ኣብዛ ጁባይ። ሓደ ግዜ ኣሎካ፣ ምሳኻ እዩ ዘሎ፣ ኣነ ቆልዓ ከይወስደ እየ ኣብዛ ጁባይ እያ ገይራ እያ። ተደወልኩስ በዓላ ኣብዚ ውሽጢ እያ ዘላ። እዚ ንክርስቶስ ኢየሱስ ካብ ሙታን ዘተንስኦ ኣምላኽ፣ እዚ ሓይሊ እዚ ኣብ ውሽጥኻ እዩ ዘሎ። ደየለ ክመስለካ ክእል እዩ፣ ክትጽሊ ከለኻ ግን ስቲር ኣፕ ድገብር ኢየሱስ ጎይታ እዩ። ክንቀሳቐስ ይጅምር። ክብሪ ንኣምላኽና ይኹን። እሞ ሎም መዓልቲ ክንጽሊ ዶ? እዚ መንፈስ እዚ፣ እዚ ንውሽጥና ስቲር ኣፕ ድገብሮ ኢየሱስ ጎይታ እዩ። ገና ዘይተቐበልናዮ ኣይኮነን፣ ዝተቐበልናዮ ኣብ ውሽጥና ዘሎ። እዚ መንፈስ እዚ ግና ይንቀሳቐስ። ኢየሱስ ክርስቶስ ጎይታ እዩ። ሕራይ እግዚኣብሔር ይመስገን። በዚ ትምህርቲ ከም ተባረኩም እምነተይ እዩ። ጎይታ የሱስ ይባርኩም። ኣብ ዝቕጽል ሰሙን ኤፌሶን ምዕራፍ 2 ካብ ቁጽሪ 1 ክሳብ 10 ሓቢርና ክነጽንዕ ኢና። ክሳዕ ሽዑ ሰላም ቀንዩ። ጎይታ የሱስ ይባርኩም።